እዛ ናሽናል ቲም ድልድልቲ ናሽናል ቲም እያ ተመሪጻ ደላ። ከምቲ ናይ ኩሉ ግዜ ኸኣ ንብጫ ማልያ ኢና ንኸይድ ማለት እዩ። ከም ናይ ኩሉ ግዜ ኸኣ ከምኡ ዓወት ክመጽእ ማለት እዩ፣ ከምቲ ዝሓለፈ ተስፋ ገብር ማለት እዩ። ዋ፣ ማለት ደሓን እያ፣ ድልድልቲ ዝኾነት ናሽናል ቲም ተመሪጻ ኣላ ክብል እኽእል ኣነ። ኣለዉ ኩሎም ዓበይቲ ተቐዳደምቲ እዮም፣ ወላ በቲ ተመክሮ ገለ ኣብ ድልዱል ኮርሶ ክጻወቱ ዝቐነዩ እዮም። ማለት እኹል ዝኾነ ብቕዕቲ ሃገራዊት ጋንታ ተመሪጻ ኣላ ክብል እኽእል ኣነ። እዎ፣ ነዚ ዝነበረ ቅድሚ ሕጂ ዓወታት ጽቡቕ ክሳይ፣ ቅሩብ ጽቡቕ ክሳይ ኣለዋ፣ ክብርታት ኣለዋ ኣብ ዙር ሩዋንዳ። እዎ፣ እዞም ተመሪጽና ዘለና ኣብ ዙር ሩዋንዳ ዳርጋ ኩላትና ተሳቲፍና ንፈልጥ ኢና፣ ቅድሚ ሕጂ ቁሩብ ተመክሮታት ዘለና ኢና። እዎ፣ ብፍላይ እቶም ምሳና ዘለዉ ዓበይቲ ተጻወትቲ ብዙሕ ተመክሮ ኣለዎም። ንሶም ኣብዚ ክብሪ፣ ነዚ ክብሪ ክዕቅብዎ ብዙሕ ተስፋ ኣለኒ። እዎ፣ ሕጂ ኣብዚ ብኩሉ ነገር፣ ብፍላይ እቲ ፕሮፋይል ብምርኣይ ሓፈሻዊ ዝያዳ እቲ ንሄኖክ ዝጥዕም እዩ እቲ ቦታ። ሄኖክ እውን ኣብዚ ሰዓት እዚ ኣብ ጽቡቕ ብቕዓት ኣሎ። ስለዚ ከም ፕላን ኤ ኢልና ንሕና ንሕዞ እቲ ቲም ሊደር ዝኸውን ሄኖክ እዩ። ፕላን ቢ ድማ ከም መርሃዊ ቅዱስን ዓዱ ሙሳን ሒዝናዮም ኣለና። ያፌትን ናታንን ድማ ከም ዶሜስቲክ ኮይኖም ክሰርሑ እዮም። ኣብዚ ግን እቲ ቀዳማይ ዕላማ ነቲ ፕላን ኤ ኢና ጸቒጥና ንሰርሓሉ። ፕላን ኤ ብዝኾነ መገዲ እንድሕር ተደይሰሊጡ ድማ ኣብቲ ፕላን ቢ ትኸይድ ማለት እዩ። ስለዚ እዘን ፕላን ኤን ፕላን ቢ ሒዝና ናብዚ ውድድር።